ኣብቲ ዕጫ ክወድቀሉ ዝነበረ ግዜ ኣብኡ ተኻፋላይ ነይረ እየ። ነቲ ኩሉ ስታድየማት ከዓ እቲ ዝነበረ ተዓዚበ እየ። እቲ ምድላዋቶም ከዓ ብቐረባ ኣብኡ ኮይነ ተኸታቲለ ነይረ። ብማስ ሚድያ ከዓ እውን ይከታተሎ እየ። ሓደ ፍሉይ ዝገብሮ ዝተፈላለዩ ግጥማት ክትዕዘብ ዳርጋ ሃገራት ወይ ኣህጉራት ኢኻ ትሳገር ነርካ። ንኣብነት ራሻስ ሓደ ኣህጉር እዩ ዝበሃል ትሳገር። ኣብዚ ግን ናይ 30 ዲፈረንስ ዘለዎ ስቴዲየም እዩ ዘሎ። ትራንስፖርት ድልው እዩ፣ ምድለዋቶም ላዕሊ እዩ ዘሎ። እቲ ክሳብ ሕጂ ዝተገብረ ዓለም ዋንጫ ካብኡ ዝበለፀ ንምግባር ተዘይተጋግየ ልዕሊ 200 ቢልዮን ዶላር እዮም ኣውፂኦም ዘለዉ እሞ እዚ ከዓ ምናልባት ህዝቢ ዓለም ናይ ጋልፍ ሃገራት ከመይ ተዳልየን ኣለዋ፣ ባህሎም እንታይ ይመስል ከንፀባርቑ ብዙሕ ተዳልዮም ዘለዉ እሞ ብዙሕ ክንፅበ ኢና ማለት እዩ። እተን ኣቐዲመን ኣብቲ ዋንጫ ዓለም ካብ ርብዒ ፍጻሜ፣ ፍርቂ ፍጻሜ፣ ፋይናል ዝሓልፋ ነበራ ጋንታታት ጢልያን ገዲፍካ ኩለን ኣብኡ ኣለዋ እየን። ዋንጫ ዓለም ናይ ተፃወትቲ ብልጫ ጥራይ ዘይኮነ ናይ ኣሰልጠንቲ እሞ ከዓ ናይቲ ፀወታ ልምዲ ዝሓትት እዩ። ኩሉ ግዜ ኣብ ዝሓለፈ እዋን ኣፍሪቃውያን ጋንታታት እንተሪእናየን ንኣብነት ጋና ዝወፃትሉ፣ ናይጄርያ ዝወፃትሉ፣ ካሜሩን ዝወፃትሉ እንድሕር ርኢና ካብ ልምዲ ሕፅረት ምናልባት ከዓ ሓንሳ ሓንሳብ ከዓ ኣብቲ ዝበፃሕካዮ ብኡ ዓጊብካ ነቲ ስነ ልቦና ዘይምድላው እዩ ንዚ ኣፍሪቃ ሃገራት ዕንቅፋት ዝኸውን። ሕጂ ምናልባት ካብተን ዓበይቲ ጋንታታት ዝበሃላ ትፅበየን ብራዚል፣ ቤልጅየም፣ ፍራንስ ባዕላ እዚአን ዝኣመሰላ ሃገራት ንፋይናል ክትፅበየን ትኽእል እያ። ጀርመን ኣላ። ሕጂ ግን ኣነ ከምዚ ዝዕዘቦ ኣፍሪቃውያን ሃገራት ሎሚ ፍልይ ዝበለ ምናልባት ታሪክ ንሰርሓሉ ግዜ ኣፍሪቃ ሕጂ እያ ክብል ይኽእል። ልዕሊ ርብዒ ፍጻሜ ክሓልፋ እየን ዝብል ግምት ኣለኒ። እቲ ቀደም ንሰማዓሎም ነበርና ንዋንጫ ዓለም ክንኣቱ ክንድዚ ሃቡና ክንድዚ ክፈሉና ገለ እዚ ተሪፉ ኣሎ። ተረዲእዎም ኣሎ ሕጂ ኣፍሪቃውያን ኢለ ይሓስብ። ስለዚ ናይ ኣፍሪቃውያን ደጋፊ ጋንታ እየ። ኣፍሪቃ ካብዚ ዘመዝገበቶ ቅድሚ ሕጂ ዋንጫ ዓለም ዝለዓለ ከተምፅእ ኣነ እውን ትፅቢተ እዩ። መን ክትዕወት ኢኻ ትብል? ምናልባት ፈረንሳይ፣ ኣብ ፈረንሳይ ዘለዎ ውጥቃዕቲ መንእሰያት እዮም። እንደገና ኣብ ቀረባ እዋን ዋንጫ ዓለም ወሲዶም እዮም። ሕጂ ነቲ ብኡ ተታሒዙ እቲ ዘለዎም ሳይኮሎጂካል ክስታይ ተጠቒሞም ሓደ ካብቶም ፍጻሜ ዝፅበዮም ፈረንሳይ እዮም። ጀርመን ካብ ነዊሕ ዓመታት ሓያል ጋንታ፣ ሓያል መንፈስ ዘለዎ ሃገረ ጀርመን እዩ። በፃወቶም ኣይትብል፣ ሕጂ ኣፃወቶኦም ከማን ተቐይሩ እዩ ዘሎ። ስለዚ ጀርመን እውን ክትፅበ ኢኻ፣ ብራዚል እውን ክትፅበ ኢኻ። ምናልባት ሓንቲ ካብ ኣፍሪቃ ሃገር ኮን ደኾን ሴሚ ፋይናል ትሓልፍ ኢለ ይፅበ። ስለዚ ዋንጫ ዓለም ሎም ዓመት ቀሊል ኣይክኸውንን እዩ። ስለምንታይ እቶም ኩሎም ከዋክብቲ ኩሎም ኣብ ኤሮፓ እዮም ዝፃወቱ፣ ኣብ ዝተፈላለየ ጋንታታት እዮም ዝፃወቱ፣ ነንሕድዶም ፋለጡ እዮም። ንሕዶም ስለ ዝተፋለጡ ዋላ ንኣፍሪቃውያን ሕጂ ሓድሽ ነገር ክኸውን ኣይክእልን እዩ። ምናልባት ገለገለ ስሕተታት ተዘይተፈፂሙ ኣብ ዓለም ፀለውቲ ዝበሃሉ ኣጥቃዕቲ ኣፍሪቃውያን ኣለዉ። ስለዚ ነቲ ሃገሮም ወኪሎም ክፃወቱ ከለዉ እቲ ፅልዋ ኣሕዲሮም ኣብ ዓወት ከብፅሕዎ ይኽእሉ እዮም ዝብል ተስፋ ኣለኒ። መምህር ሳምሶም ሰሎሞን ድብ ይበሃል። ደጋፊ ብራዚል እየ። ትሽዓተ ኣታከርስ እዩ ቀሪቡ ዘሎ። ትሽዓተ ኣጥቃዕቲ ካብ ማድሪድ ክልተ ኣለዉ፣ ካብ ኣርሴናል ክልተ ኣለዉ፣ በዓል ጂሰስ፣ በዓል ኔማር፣ ቬነስ፣ እዚኦም ኣጥቃዕቲ እዮም። እዚ ብዙሕ ፀወታ ንርኢና ማለት እዩ። ትሽዓተ ኣጥቃዕቲ ከም ድሌቱ ክጥቀመሎም ክእል እዩ፣ ቅዲ ፀወቱ ማለት እዮም። ቀደም ብራዚል ህድእ ኢላ እያ ትፃወት ነይራ። ኣብዚ ሕጂ ግዜ ግን ፋስት የርእየና ኣሎ። ብጀኩ ክልተ ቦርቴር ናይ ሲቲን ናይ ሊቨርፑል እቶም ቀዋሚ ተሰለፍቲ ሓያላት ቦርቴር ኣብዚ ሕጂ ግዜ ዘለዉ ሓለውቲ ማዕፆ ሒዛ ትቐርብ ስለ ዘላ ብራዚል ናይ ምውሳድ ተኽእሎ ኣለዋ ይብል ኣነ። እዘን ናይ ኣፍሪቃ ኣብቲ ሸሞንተ ክርእየና ይብል ኣለኹ ኣነ። ምክንያቱ ዳርጋ ኩሎም ፅቡቅ እዮም ዘለዋ፣ እተን ሓሙሽተ እየን እተን ሓሊፈን ዘለዋ ብጣዕሚ ፅቡቅ እየን ዘለዋ ኣብ ኣቋመን ማለት እዩ። እዚአን ከላ ሕጂ ኣብቲ ናይ ኣፍሪቃ ዝፃወቱ ተፃወትቲ፣ ኣብ ናይ ዓለም ዝፃወቱ ተፃወትቲ ንሳቶም እዮም መፂኦም ዘለዉ። ኣነ ብሕልፊ ሞሮኮን ካሜሩንን ትፅቢት ዝገብረለን ኣነ ካብ ኣፍሪቃ። ብፍላይ ሴኔጋል ኣብተን ቶፕ ፎር ኣርባዕተ ክትኣቱ ተስፋ ኣለኒ። ዝገርመካ ዋንጫ ዓለም ክካየድ ከሎ ኣብ ብዙሕ ግዜ ኣነ ከም ተዓዘብኩ እቲ ወረ ናይቲ ዓለም እውን ይቕየር እዩ፣ ሰላም ሰፍኖ እዩ። ሕጂ ዋንጫ ዓለም ክካየድ ክጅምር ከሎ እቲ ሃዋህው ክቕየር ኢለ ዝፅበዮ እሞ ቀጠር ከዓ ፍልይ ዝበለ ምድላዋት ስለ ዝገበሩ ፍሉይ ዋንጫ ዓለም ክኸውን እዩ ዝብል ትፅቢት ኣለኒ። ኣካየዲ ስራሕ ሃገራዊ ኣወሃሃዲ ሽማግለ በዓላትን ኣወሃሃዲ ፍሉይ መደብ ዋንጫ ዓለምን ኣቶ ተስፋይ በርሀ ብወገኑ ነቲ ኣብ ሃገር ቀጠር ዝካየድ ዋንጫ ዓለም ካብ መኽፈቲ ክሳብ መዛዘሚ ብቐጥታ ንህዝቢ ንምፍናው ፍሉይ ምድላዋት ተገይሩ ከም ዘሎ ንVOA ሓቢሩ። ኣብ ሜዳ ባሕቲ መስከረም ክልተ ዓበይቲ ስክሪናት ኣሎ፣ ዓበይቲ LED ኣለና። ንሱ ኮፍ ዝበለ ጥራሕ እኳ ከባቢ 20,000 ዝሕዝ ትሪቡን ኣለኡ። ስለዚ ሰብ ከም ዝጠዓሞ ክሪኦ፣ ክዕዘቦ፣ ከስተማቕሮ እዩ እቲ መደብ ዘሎ። ቅድሚ እቲ ወግዓዊ መኽፈቲ ካብ ሃገረ ቀጠር 1 ሰዓት ኣቢሉ ባህላዊ ስነጥበባዊ መደባት ክዳሎ፣ ከምኡ እውን ንስፖርታዊ ምንቅስቃሳት ብፍላይ ብመንእሰያት ግራስሩት ንብሎ ናይ ደቂ ተባዕትዮን ደቂ ኣንስትዮን ንእሽተይ ምንቅስቃሳት ክህሉ እዩ። ብኸምዚ ከፊትና ደሓር ናብቲ ወግዓዊ መኽፈቲ በቲ ሃገር ዝፍኖ ክንኣቱ ኢና። ከም መደብና 64 ግጥማት ዝኸውን ካብ ዕለት 20 ሕዳር ክሳብ 18 ታሕሳስ ዝኸይድ መደብ ብምሉኡ 100 ካብ 100 እኳ ተዘይበልና ዝበዝሐ ክፋሉ ህዝቢ ከም ዝሪኦ ክግበር ክፍተን እዩ። እንታይ እዩ ከምኡ ዘብለኒ ዘሎ? ገሊኡ ኣመና መሲ፣ ገሊኡ ከዓ ቀትሪ ይኸውን። ስለዚ እቲ ክንሪኦሉ ንኽእል ብፍላይ ካብ ሰዓት 4 ክሳብ ሰዓት 10 ዘሎ ከባቢታት ብዝተኻእለ መጠን ህዝቢ ከም ዝሪኦ ከም ዘስተማቕሮ ኣካል ናይቲ ማሕበረሰብ ስፖርት ስለ ዝኾንና ክሪኦ ከምኡ መደብ ተታሒዙ ኣሎ። ሰናይ ቅንያት ዋንጫ ዓለም 2022።